ካልኣይቲ መልእኽቲ ጳውሎስ ናብ ሰብ ቆሮንጦስ፣ ምዕራፍ 12። ራእይ ጳውሎስ። ቁጽሪ 1። ክምካሕ ዘይጠቕመኒ ክነሱስ ብግዲ የድልየኒ እዩ። ሕጂ ግና ናብ ራእይን ናብ ምግላጽ ጐይታን እሓልፍ ኣለኹ። ቅድሚ 14 ዓመት ሓደ ሰብኣይ ብክርስቶስ እዚ ከም ዝበለ ክሳዕ ሳልሳይ ሰማይ ከም እተዘረፈ እፈልጥ ኣለኹ። ኣብ ስጋ ምንባሩ ኣይፈልጥን፣ ኣብ ወጻኢ ስጋ ምንባሩ ኣይፈልጥን፣ ኣምላኽ ይፈልጥ። ብናይ እዚ ከምዚ ዝበለ ሰብኣይ ኣብ ስጋ ምንባሩ ወይስ ኣብ ወጻኢ ስጋ ምንባሩ ኣይፈልጥን እየ፣ ኣምላኽ ይፈልጥ። ናብ ገነት ከም እተዘረፈ እሞ ሰብ ክዛረቦ ዘይተፈቕደሉ ዘይንገር ዘረባ እውን ከም ዝሰምዐ እፈልጥ እየ። በዚ ከምዚ ዝመሰለ ሰብኣይ ክምካሕ እየ፣ ብናይ ርእሰይ ግና ብድኻመይ እንተ ዘይኮይኑ ኣይምካሕን እየ። ክምካሕ እንተ ዝደልስ ሓቂ ምተዛረብኩ እሞ ኣይምዓሸኹን ነይረ። ግናኸ ሓደ እኳ ሓለፋ እቲ ዝርእየለይ ዘሎን ወይስ ሓለፋ እቲ ካባይ ዝሰምዖን ከይሓስበኒ ሸለል ኢለ እሓድጎ ኣለኹ። ብምኽንያት እቲ ኣዝዩ ብሉጽ ራእይ እምብዛ ምእንቲ ክዕበ ኸኣ ኣብ ስጋይ ግራጭ ተዋህበኒ። እምብዛ ምእንቲ ክዕበ መልኣኽ ሰይጣን ክስቅየኒ ተዋህበኒ። እዚ ካባይ ክርሕቕ ብዛዕባኡ ንጐይታ ሰለስተ ሳዕ ለመንክዎ። ንሱ ኸኣ ሓይለይ ብድኻም እዩ ዝፍጸም እሞ ጸጋይ ይኣኽለካ በለኒ። ስለዚ ሓይሊ ክርስቶስ ኣብ ልዕለይ ምእንቲ ክሓድር ብብዙሕ ታሕጓስ ብድኻመይ ክምካሕ እየ። እምበኣርከ ምስ ዝደክም ሽዑ እየ ዝብርትዕ እሞ ምእንቲ ክርስቶስ ኢለ ብድኻም፣ ብጸርፊ፣ ብሓሳር፣ ብምስጓግ፣ ብጸበባ እሕጐስ እየ። ቁጽሪ 11። ምናምን እኳ ክነሰይ ካብቶም ኣዝዮም ብሉጻት ሃዋርያት ኣይሓመቕኩን እሞ ንስኻትኩም ግዳ ክትንእዱኒ ምተገብኣኩም ነይሩ። ኣነ ዓሽየ ግናኸ ንስኻትኩም ኢኹም ግዲ ዝበልኩምኒ። ትምህርትታት ሓዋርያስ ብትምህርትታትን ብተኣምራትን ብግብሪ ሓይልታትን ኣባኻትኩም ብኹሉ ትዕግስቲ ተገብረ። ብዘይ እቲ ኣነ ባዕለይ ዘየኽበድኩልኩም ምዃን እንተ ዘይኮይኑስ፣ ካብተን ካልኦት ማሕበራት ዝጎደልኩምሉ እንታይ እዩ? እዛ በደል እዚኣ ይቕረ በሉለይ። ቁጽሪ 14። እንሆ ናባኻትኩም ክመጽእ ካብ ዝዳሎ እዚ ሳልሳየይ እዩ። ኣነ እውን ንኣኻትኩም እምበር ንገንዘብኩም ኣይኮንኩን ዝደሊ ዘለኹ። ወለዲ ደኣ ንውሉዶም እምበር ውሉድ ንወለዶም መዝገብ ከዝግቡ ግቡእ ኣይኮነን እሞ ኣነ ኣይከኽብደልኩምን እየ። ብመጠን እቲ ኣነ ኣዕዚዘ ዘፍቅረኩም ዶ ንስኻትኩም ኣጉዲልኩም ተፍቅሩኒ ኣለኹም? ኣነ ኣብ ክንዲ ነፍስኻትኩም ብብዙሕ ታሕጓስ ኩሉ ክውፍየልኩም፣ ነፍሰይ እውን ክውፍየልኩም እየ። እስከ ዝኾነ ይኹን ብብልሓት ያእየ ጠቢረ ዝሓዝኩኹም እምበር ኣነ ኣየኽበድኩልኩምን። በቶም ናባኻትኩም ዝለኣክዎም ገይረ ዶ ገለ ተበሊጸልኩም እየ? ንቲቶስ ለሚነዮ፣ ምስኡ እውን ነቲ ሓደ ሓው ሰዲደዮ። ቲቶስ ደኾን ተበሊጹልኩም ኮይኑ? ብሓደ መንፈስ ዶ ኣሰኣሰር ሓደ ኣይተመላለስናን? ቁጽሪ 19። ንርእስና ኣባኻትኩም ከም እነመጻርያ ካብ ቅድም ሒዝኩም ትሓስቡ ነይርኩም። ኣብ ቅድሚ ኣምላኽ ብክርስቶስ ኢና እንዛረብ ዘሎና። ግናኸ ኣቱም ፍቑራተይ፣ ኩሉ ንምህናጽኩም እዩ። ክመጽእ ከለኹ፣ ምናልባሽ ከምቲ ኣነ ዘይደለኽዎ ኮንኩም ከይረኽበኩም፣ ንኣይ እውን ከምቲ ዘይትደልይዎ ኮይነ ከይትረኽቡኒ፣ ምናልባሽ ባእሲ፣ ቅንኢ፣ ኩራ፣ ሻራ፣ ሕሜት፣ ሕሹኽሹኽ፣ ምንፋሕ፣ ህውከት ከይህልወኩም እፈርህ ኣለኹ። ክምለስ ከለኹ፣ ኣምላኸይ ኣብ ቅድሜኹም ከየዋርደኒ፣ ኣነ እውን በቶም ቀደም ሓጢኣት ዝገበሩ እሞ ካብቲ ዝገበርዎ ርኽሰትን ምንዝርን ዕብዳንን ዘይተነስሑ ብዙሓት ከይጉሂ እፈርህ ኣለኹ።